ሰላም፣ ከመይ ቀኒኹም? ሎማዓንቲ ሓንቲ እዛ ትሪእዋ ዘለኹም ኣብዚ ድሕረይ ፍላየር ናይ ሴቭ ኦን ፉድ እዩ። ሎማዓንቲ ሴል ኣለዎም፣ ናይ ቅርሽን 49 ማለት እዩ። ከም ትሪእዎ ዘለኹም እዛ ኣብዚ ቅድሚት ዘሎ ኩሉ በብቅርሽን 49 ክሸጥዎ እዮም። ስለዚ ከይሓልፈኩም ተጠቀሙሉ። ሴቭ ኦን ፉድ ሾፒንግ ትገብሩ ወይ ከዓ ኣብ ጥቓኹም እንተሊኩም ከይድኩም ዘድልየኩም ዓይነት ኣስቤዛ ኣብዚ ዘሎ ማለት እዩ ክትጥቀሙሉ ተስፋ ይገብር። ንኸምኡ እየ ሎማዓንቲ መፅየ ዘለኹ። ከምኡ እውን ዝሓለፈ ግዜ ዩዥዋል ኣብ ወርሒ ወርሒ ከምኡ ክገብሩ ጀሚሮም ኣለዉ ማለት እዩ፣ ሓንቲ ግዜ ኣብ ወርሒ። ስለዚ ኣብ ዝሓለፈ ግዜ እውን ክልተ ሰለስተ ግዜ ከምዚ ሸር ኢለ ነይረ። ያ፣ ስለዚ ናብ ኣሕዋትኩም ሸር በልዋ ኢኹም። ከምኡ ከዓኒ ብዙሕ ቪድዮታት ብዛዕባ ከመይ ጌርና ካብ ኣስቤዛ ሴቭ ክንገብር ንኽእል፣ መዓስ ሴል ክወፅእ ከሎ ክንገዝእ ኣለና፣ ከመይ ጌርና ፖይንትስ ክንእክብ ንኽእል፣ ብሓፈሽኡ ካብ ኣስቤዛ ከመይ ጌርና ገንዘብና ሴቭ ክንገብር ንኽእል ከዓኒ ዝተወሰነ ቪድዮታት ሰሪሐ ኣለኹ። ፎሎ በሉኒ ኢኹም። ቀፃሊ እውን ከምዚ ዓይነት ቪድዮታት ከምፅእ ስለ ዝኾንኩ ከየምልጠኩም። ንሕጂ ኣብዚ ኣኽለኒ። ሸር በልዋ ኢኹም እዛ ቪድዮ ናብ ካልኦት ኣሕዋትኩም። ባይ ባይ።